በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ብስም አብ አሚኔ ነአብ ወላዲሌ ብስም ወልድ አሚኔ ንወልድ ተወላዲሌ ብስም መንፈስ ቅዱስ አሚኔ መንፈስ ቅዱስ ሰራጽ ምዃኑ ተማሐጺኔ። ምንም እኳ ብስም ብግብሪ በአካል ሰለስተ እንተኾኑ ብባህሪ ብስልጣን ብፍቓድ ብመለኮት ሓደ ምዃኖም እንዳኣመንኩን እንዳተማሐፀንኩን ብሓድነትን ሰለስትነትን ናይ ኣጋዕዝተ ዓለም ሥላሴ ፍጹም ሰላምታ ናይ ጐይታናን መድኃኒናን ኢየሱስ ክርስቶስ ከመይ ኣለኹም። ኣብዛ ብዶም ዘጥረያ ቅድስቲ ቤተ ክርስቲያን ጸኒዕኹም እትነብሩ ኣብ መሰረተ ነቢያትን ሐዋርያትን ዝተነደቕኩም ደቂ ዓዶም ንቅዱሳን ኣፍቀርቲ ኣዴና ቅድስተ ቅዱሳን ድንግል ማርያም ተመካሕቲ በቲ ቅዱስ መስቀል ብዶም ዝቆደሶ ከመይ ኣለኹም። ቅዱስ እግዚአብሔር ኣምላኽና ነዚ ዕለት እዝን ነዚ ሰዓት እዝን ዝፈቐደልና ክብርን ምስጋናን ኣምልኾን ውዳሴን ንዘለዓለም ንዕኡ ይኹኖ። እሽምበኣር ሕቶ ሰብ ምስ ሞተ ፈሪሱ በስቢሱ ዶ ይተርፍ እዩ ወይስ ይትንስእ? መልሲ ዘይመውት ስጋ ለቢሱ ይትስእ ደኣ እምበር ፈሪሱ በስቢሱ ኣይተርፍን እዩ። ሕቶ ከመይ ኮይኑ ኸይትንስእ? መልሲ ዝሞትካ ተንስእ ዝብል ዓዋጅ ይነገር። ሰለስተ ረቀቕቲ ነጋሪት ኣለዉ። ቀዳማይ ረቂቕ ነጋሪት ንቓሕ መዋቲ ክውቃዕ እንከሎ ኣራዊት ዝበልዖ ንፋስ ዝበተኖ ውሕጅ ዝወሰዶ ኩሉ ኣብቲ ዝፈረሰሉ ቦታ ይእከብ ይብል። ካልኣይ ረቂቕ ነጋሪት ክውቃዕ እንከሎ ኣዕፅምትን ስጋን ተወሃሂዶም ከይተንቃሳቐሱ ሓድሽ ሬሳ ይኾኑ። ብኻልኣይ ኣዋጅ ኣዕፅምቲ ጅማውቲ ምስ ስጋን ደምን ይተሓሓዙ ክሳዕ ዝትንስኡ ከዓ ብዘይ ምንቅስቓስ ፍጹም ሬሳ ይኾኑ። ብሳልሳይ ረቂቕ ነጋሪት ክውቃዕ እንከሎ ብቐዋሚ ኣካል ብተናጋሪ ልሳን ካብ ፀጉሪ ርእሶም ክሳዕ ጽፍሪ እግሮም ካብ ቁጽሪ ከይጐደሉ ካብ ሰብነቶም ከይተኻፋፈሉ ሰብኣይ ብመጠን ኣዳም ወዲ 30 ዓመት ሰበይቲ ብመጠን ሄዋን ጓል 15 ዓመት ኮይኖም ኣብ 40 መዓልቱ ካብ ማህፀን ኣዲኡ ደም ኮይኑ ዝኸደ ጥንሲ ከይተረፈ ጽቡቕ ዝሰርሑ እቲ ጽቡቕ ስርሖም ክፉእ ዝሰርሑ ድማ እቲ ክፉእ ስርሖም ኣብ ገግም ባሮም ተጻሒፉ ይትንስኡ ይብል። ቀዳማይ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ካብ 13 ክሳብ 16 ቀዳማይ ቆሮንጦስ ምዕራፍ 15 ካብ 35 ክሳብ 43 ጋላትያ ምዕራፍ 6 ካብ 4 ክሳብ 10 ኣብ ቅዳሴ ያዕቆብ ዘስርግ በቲ ሳልሳይ ኣዋጅ እቶም ዝሞቱ ጻድቃንን ሓጣንን ጽቡቕ ወይስ ክፉእ እንተኾይኑ ስርሖም ሒዞም ይትንስኡ ይብል። ሮሜ ምዕራፍ 2 ፍቕዲ 2 ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮት ወይሴባ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት አሜን። ቃል ሥጋ ኮነ።